እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ናይ ኣምሓርኛ መዝሙር ብዙሕ ማለት እዩ፣ እንዳበዝሐ ይኸይድ ኣሎ፣ እንዳተርጎምካ ምዝማር ማለት እዩ። ናትኪ መጀመርያ ሓሳብ እንታይ እዩ ኣብዚ? ምናልባት ነቲ ኣምሓርኛ ዘይፈልጥ ሰብ ኢሉ ክትርጉሞ ይኽእል እዩ። ግን እንታይ እንዳኾነ ይኸይድ ኣሎ? ካብዚ ትዕዝብተይ ክኸውን ይኽእል እዩ። ዋላ ተርጒምካስ ኣብ ዩቱብ ገለ ይወጽእ፣ እንደገና ከዓኒ ዋላ እቲ ናይ ኣምሓርኛ መዝሙር ዝዕብልሎ ዘሎ ኮይኑ ዝስምዓኒ፣ ኩሉ ሰብ ማለት እዩ። እቲ ዝሰምዖስ ካብ ትግርኛ ዝሰምዕ ኣምሓርኛ ዝሰምዕ ሰብ ይበዝሕ። ሕጂ መሊስና ከኣ ንዕኡ እንታይ ነተባብዖ ዘለና ኮይኑ ይስምዓኒ። ከመይ፣ እንታይ እዩ ሓሳብኪ ሳሮን ኣብዚ? ማሲ ከም ዘማሪት፣ ሕጂ እዚ ናይ ቋንቋ ናይ ክስታይ ኣይኮነን። ንሕና ነጻ ኢና ካብ ከምኡ። ግን ብርዱእ በቲ ኣምላኽ ማለት እዩ፣ ውህበትኪ ንስኺሲ ንናይ ትግርኛ ህዝቢ እዩ። ኦኬ። ሕጂ ብኡ ክትርእያ ከለኺ ንነብስኺሲ እንታይ ምበልኪ እዚኣ ሕቶ እዚኣ? ዓንተወይ እንታይ ኢልና ነይርና? መዝሙር እቲ ዓቢ ክትህቦ ከለኻ ኢኻ፣ ክትዝምሮ ከለኻ እዩ። ቀደም ኣምሓርኛ ተተርጒሙ ናብ ትግርኛ ዝዝመር ነይሩ እዩ፣ ቅድም ማለት እዩ። እዚኦም እቶም ዓበይቲ ዘመርቲ ኣሕዋትና ክነግሩና ክኽእሉ እዮም ማለት እዩ። ሽዑ ምኽንያት ነይርዎም እዩ። ብትግርኛ ዝጸሓፍ ዝነበረ መዛሙር ሒደት ስለ ዝነበረ፣ ኣምሓርኛ ተርጒሞም ይዝምሩ ነይሮም። ኣብዚ ዘመን እዚ ግን ንዝወጽእ መዝሙር ንኹሉ ክንሰምዖ ግዜ የብልናን። ኣነ የብለይን። ብጣዕምስ መዝሙር በዚሑ እዩ ንኽብለኪ ኢለ። መዝሙርሲ ኣዝዩ በዚሑ እዩ ከማን ኣብ ትግርኛ ሕጂ። ማለት ብዙሕ መዛሙር እዩ ዝወጽእ ዘሎ፣ ስልኡ እግዚኣብሔር ይመስገን። ሕጂ ምኽንያት ኣለና ንኽንትርጉም ኢለ ይሓስብ እኔ። ቀደም ዝትርጉሙሉ ዝነበሩ ምኽንያት ናይ ትግርኛ መዝሙር ብዙሕ ስለ ዘይነበረ እዩ። ስለዚ ነቲ ዝነበረ ናይ ኣምሓርኛ መዝሙር ተርጒሞም ይዝምሩ ነይሮም። ሕጂ ግን ትግርኛ መዝሙር ብጣዕሚ ኣብ ዝበዝሓሉ እዋን ካብ ኣምሓርኛ ተርጒምካ ክትዝምር ዝድለየሉ ምኽንያት ኣይረኣየንን እዩ። With one exception። እንታይ እያ እታ ኤክሰፕሽን? ሓደ ሓደ ግዜ ኣብ ትግርኛ መዛሙር ደሊኻ ክትረኽቦ ዘይትኽእል ሓሳብ ኣብ ኣምሓርኛ ትረክብ ማለት እዩ። በቃ ዩኒክ ማለት እዩ። እቲ ሓሳቡሲ ሃብታም ዝኾነ፣ ኣብ ትግርኛ ኸኣ በቲ ሓሳብ እቲ ዘይተዘመረ እንድሕር ረኺብካ ክትትርጉም ትኽእል ኢኻ ኢለ ይሓስብ ማለት እዩ። ተርጒምካ ዘምሮ። እዚ ሱቕ ኢልካ ልምዲ ኮይንካ ተርጒምካ ክትዝምር ግን የብልካን ኢለ ዝሓስብ። ነዛ ወላ ብሓሳቡ ኣባና ዘይርከብ እውን ድብሎ እውን ንሱ ዝፈጥሮ እውን ናህና ድኻም ኢለ እየ ዝሓስብ። ኣብቲ ድርሰትና ዕምቀት ናይ ድርሰት ይውሕደና ስለ ዝኾነ ማለት እዩ። ብዙሕ ሓሳባት ዘይተዘመረ ብዙሕ ሓቅታት ካብ መጽሓፍ ቅዱስ ከለናስ ንሓንቲ ሓሳብ ክንደጋግማ ንውዕል። እቲ ሓደ ምስ ዘመረ ኣብቲ ሓደ ትሰምዓ፣ እቲ ሓደ ምስ ዘመረ ኣብቲ ሓደ ትሰምዓ። ኣነ ምስ ዘመርኩዋ ኣብቲ ሓደ ትሰምዓ፣ እቲ ሓደ ዝዘመረ ኣባይ ትረኽብዋ ማለት እዩ። ንምንታይ ኢና ንሓደ ዓይነት ሓሳብ ብዝተፈላለየ ዜማ ጌርና ክንዝምሮ ንፍትን? ናይ ብሓቂ ድዩ ተወዲኡና ኮይኑ ኢለ እየ ዝሓስብ ኣነ። ኣነ ሲሪየስሊ እየ ዝሪኦ ነዚ ነገር እዚ። ምኽንያቱ ሲ ጌና ዘይዘመርኮስ ቁጽሪ ዘይብሉ ሓቅታት ኣሎ። ንምንታይ እየ ንዑ ዘይዝምር? ዓሚቕ ምርዳእ ዘለዎ ሰብ ዓሚቕ መዝሙር ይዝምር። እቲ መዝሙርና ሲ እቲ እንታይ ዓይነት ርድኢት እዩ ዘለናስ ይነግረና እዩ። ባይ ዘ ወይ ንኹሎም ዘመርቲ ኣነ ከይፈልጦም ይኽእል እዩ። መዝሙሮም ሰሚዐ እንታይ እዩ ዝርድኦም ክፈልጥ ግን ኣይጽግመንን እዩ። ምኽንያቱ ሲ ነቲ ዝተረዳእካ ስለ ትዝምር ማለት እዩ። እንድሕር እቲ ተረዲእካዮ ዘለኻ ሻሎው ተኾይኑ፣ ፈኲስ ተኾይኑ፣ በቃ ፈኲስ መዝሙር ኢኻ ትዝምር። እቲ ተረዲእካዮ ዘለኻ ሓቂ ዕሙቕ ዝበለ ነገር፣ በቃ ግዜ ዝወሰድካሉ፣ በቃ ዝተኾማስዐ ዘስተንተንካዮ በቃ ነገር ተኾይኑ ኸ ንሱ ኢኻ ትጎስዕ ማለት እዩ። ስለዚ ወላ ከማን ናብ ኣምሓርኛ ኸይድና ክንትርጉም ዝገብረና ገለ በቃ ብፍሉይ መገዲ ዝተደርሰ ድርሰታት ክኸውን እኳ እንተኾነ፣ ግን ንምንታይ ንሕና ኸ ዘይንጽሕፍ? ንምንታይ ኢና ዕሙቕ ዝበለ መዛሙር ዘይንጽሕፍ? እዞም መዝሙር ነውጽእ ዘለና፣ ካሴት ነውጽእ ዘለና፣ ሓደ ኣብ ርእሲ ሓደ ነውጽእ ዘለና ሲ ካሴት ምብዛሕ እንታይ ቁም ነገር ኣለዎ? ነዚ መዝሙርና ዘይሰምዕ ወለዶ ክመጽእ ከም ዝኽእል ክንሓስብ ኣለና። ባይ ዘ ወይ ብቃል ኣምላኽ ርድኢቱ ዝሰፍሐ ወለዶ ምስ መጸ፣ እንታይ እዮም ዝዝምሩ ነይሮም ክብለና ከም ዝኽእል ክንሓስብ ኣለና። ረዚን መዝሙር ተዘይኮይኑ፣ ፎኪስ ፎኪስ ዘይቅበልዎ ዘመን ክመጽእ እዩ። ርግጸኛ ኮይነ ዝነግረካ ዘለኹ ክመጽእ እዩ። ስለዚ ሲ ንዓና ጥራይ እንዳሓሰብና ዘይኮነስ ብድሕሬና ንወለዶና ንዘርእና ዕሙቕ ዝበለ ሓሳብ ዘይተዘመረ ሓቅታት ብዛዕባ ኣምላኽነት የሱስ እንታይ ኢልና እዩ ዘሚርና? ብዛዕባ ስላሴስ እንታይ ኢልና ኢና ዘሚርና? ብዛዕባ ምድሓን ዕሙቕ ዝበለ ብዛዕባ ምድሓን እንታይ ኢና ዘሚርና? ብዛዕባ ቃሉ እንታይ ኢና ዘሚርና? ብዛዕባ ምጽኣት እንታይ ኢና ዘሚርና? ከምዚ ምጽኣት ሲ ከምዚ ሓንቲ ጸበል ፈይ ነብላ ከምኡ ኮይና በቃ ኣብታ ካሴታስ ሓንቲ ፍረ በቃ ክገብረላ ክህልወኒ መታን ኢልና ዘይኮነስ ልብና ናይ ብሓቂ ብኡ ዝሓስብ ተኾይኑ ናይ ግድን ክንዝምር ኢና። ብዛዕባ ቃሉ ንሓስብ ተኾይና ብዛዕባ ቃሉ መዝሙር ክመጸና እዩ። ወላ ብዛዕባ ምሕረት ኣምላኽ እንዝምሮ ሲ ደስ ዘይም ሓሳብ እሞ ብዛዕባ ምሕረት ኣምላኽ ሲ ጌና ዕሙቕ ኢልናስ ኣይከድናን ዘለና። ብዛዕባ ፍቕሪ ኣምላኽ ንዝምሮ ሲ ዕሙቕ ዝበለ ርድኢት ምስ ረኸብና ዕሙቕ ዝበለ መዝሙር ክንዝምር ንኽእል ኢና። ስለዚ እቶም ኣብ መዝሙር ዘለና ሰባት ዓበይቲ ንበሃል፣ ጽልዋ ኣምጺና ኢና ንበሃል ሰባት መዝሙርና ክንፍትሾ ኣለና ኢለ እየ ዝሓስብ። ትማሊ ብዝረኸብናዮ ዝና ኣብኡ ተሳፊፍና ኢና ንኸይድ ዘለና ገሌና እምበር መዝሙርና ዝብላዕ ነገር የብሉን። ሓቀኛታት ክንከውን ኣለና፣ በቃ ክንመዝን ኣለና። ክንመዝኖ ኣለና መዝሙርና ኢለ እየ ዝሓስብ። ስለዚ ባዕልና እውን በቃ ብዙሕ ሓቅታት ክንጽሕፍ ክንጅምር ከለና ናብ ናይ ኣምሓርኛ ምኻድ እውን ኣይድልየናን እዩ፣ ናብ ናይ እንግሊሽ መዝሙር ምኻድ እውን ኣይድልየናን እዩ። ቀደም ግን ኣነ ተዘይተጋግየ መዝሙር ሰላም ብትግርኛ ዝተጻሕፈ መዝሙር ኣይመስለንን። ተጋግየ ተኾይነ ክእርሙኒ እዮም። ኣይ ቲንክ ካብቶም ስዊድናውያን ሚስዮናውያን ዝመጹ ዝተጻሕፈ እዩ ዝመስለኒ። ኣብቲ ሽዑ ሲዝን ንሱ ነይሩ ክኸውን ይኽእል እዩ፣ መዝሙር ትግርኛ ስለ ዘይነበረ። ሕጂ ግን ለፍት ኤንድ ራይት ቦሽ ቦሽ ይብለና ኣሎ ማለት እዩ መዝሙር። ነቲ ከምቲ ዝበልክዮ ከዓ ድሕሪ ኩሉ ሳዕ ናይ ሰብ መዝሙር ጥራይ ትዝምር ተኾይንካ ዘማራይ ተባሂልካ ማለት እዩ። ጸሓፋይ መዝሙር ተባሂልካ ኣብ ዝተዓደምካዮ መድረኽ ኣብ ዝተኸፍተልካ ደገ ናይ ሰብ ዘሚርካ ትኸይድ ተኾይንካ ኣይትዓብን ኢኻ። ንመን እዩ ዝውሰኾ? በቃ ነቲ ዝህብ እዩ ዝውሰኾ። ነቲ ዘይህብ ግን እታ ዘላቶ ከማን ትሕደጎ ኢሉና። ስለዚ ክንህብ ኣለና መታን ክበዝሓልና፣ ክንዝምሮ ኣለና መታን ክበዝሓልና ኢለ ይሓስብ። ሕጅስ ኣነ ናይ ኣምሓርኛ እንዳተርጎምና ናይ እንግሊዝ መዝሙር እንዳተርጎምና ንኸደሉ ሲዝን፣ እዚ ሲዝን እዚ ሓሊፉ ኢለ እየ ዝኣምን። ነይሩ እዩ ኣብ ሓደ እዋን፣ እሱ ግን ሓሊፉ ጎይታ ባሪኽና እዩ። ብዙሕ መዛሙር እዩ ዝወፅእ ዘሎ። ካብ ሓደሽቲ ዘመርቲ ብዙሕ ጥዑም ዝዝምሩ ጎይታ ተንሲእልና ኣሎ። ስለኦም ስሙ ይባረኽ። ፅቡቅ ገይሮም ዝፅሕፉ ቃል ኣምላኽ በቃ ዕሙቕ ዝበለ ፍልጠት ዘለዎም ዘመርቲ ይለዓለልና ኣለዉ። ስለኦም ንኣምላኽ ነመስግኖ ኣለና ኢለ እየ ዝሓስብ። ስለዚ ኣለውና ናቶም ከዓ ክንዝምር ንኽእል ኢና። ንሕና እውን ባዕልና እውን ክንፅሕፍ ንኽእል ኢና ኢለ እየ ዝኣምን። እሞ ብዙሕ ብዙሕ ኢንካሬጅ ዝገብሮ ነገር ኣይኮነን፣ ግን ሓደ ሓደ ግዜ ዩኒክ መዛሙራት ኣሎ። ፈፂምካ ኣብ ትግርኛ ከምኡ ዓይነት መዝሙር ክትረኽበሉ ዘይትኽእል ክኸውን ከሎ፣ እዚ ኤክሰፕሽንስ ክትፅሕፍ ትኽእል ኢኻ ኢለ ይሓስብ። ኣይ ቲንክ ኣብዚ ንዓይ ዋላ ኣተሓሳስባይ ዝቐየሮ ነገር እንተ ደኣ ኣሎ ኮይኑ፣ ፓስተር ጎይትኦም ገብረዮናስ ኣብ ዲሲ ዘሎ ማለት እዩ። ናይ ብሓቂ ካብቶም መጀመርያ ዝነበሩ ዘመርቲ እዩ። ሕጂ ኣብ ማእዘር ሰማይ ሓደ ግዜ ኢንተርቪው ጌርና ነርና። ብጣዕሚ እዩ በቃ ማለት ገሪሙኒ ክሳዕ ክንደይ ዋጋ ከፊሎም ነቲ ናይ ትግርኛ መዝሙር ማለት እዩ። ሕጂ ካብ ሽዑ ኣነ ዋላ ብትርጓም ወይ ከዓ ኣምሓርኛ ምዝማር ገለሲ ሕጂ ዋላ ሓንቲ ኮይኑ ኣይኮነን፣ ግን ኣነስ ፃውዒተይ ክፈልጥ ነቲ ዘገልግሎ ህዝቢ ክፈልጥ ግን ንዓይ ኣዌር ገይረኒ ማለት እዩ። ምክንያቱ ብዙሕ ዋጋ ከፊሎም ብፀሎት ዝመፀ እዩ። ዘመርቲ ናይ ትግርኛ መዝሙር ይወሃበና ሊትራሊ ኢሎም ስ ጸልዮም እዮም። ሕጂ እግዚኣብሔር ከዓ ጸሎት ሰሚዑስ ብዙሓት ዘመርቲ ከዓ ወፂና ማለት እዩ። እግዚኣብሔር ይመስገን። ሕጂ ነቲ ናይ እግዚኣብሔር ዝበልናዮስ መሊስና ንድሕሪት ምምላስ ኣይድልን እዩ ዋላ ምበልኩ ማለት እዩ። ቢሌ ኣብዚ ሓሳብ ኣለክ ዶ ይኸውን? መሊኡ ኣለኒ። ኩሉ ክብል ኣይክእልን እንዴ፣ ኣብዛ ናተይ ወለዶ ዘሎ ሰብ ግን ነቲ ኣምሓርኛ ቋንቋ ብዙሕ ዝርድኦ ኮይኑ ኣይስማዓንን እዩ። ጀነራላይዝ እየ ዝገብር ዘለኹ ሕጂ፣ ንኩሉ ከይውክል ይኽእል እዩ። መብዛሕትኡ ግን ኣይርድኦን እዩ። ኣነ ተማሃርኩን ንኣብነት ተማሃርኩን ገለ ዓመት ነይረ፣ ንሳ ከዓ ተመሊሰ ብትግርኛ እየ ተማሂረ። ሕጂ ከም ሙዚቀኛ ከም ገለ ትሰምዖ ነገራት ስለ ዘሎ ክፃወቶ ይኽእል ክኸውን እየ ኢለ ይሓስብ። ምናልባት ከምቲ ነቲ ናይ ትግርኛ ነቲ ዝርድኣኒ ገይረ፣ ሕጂ ኤክስፕሬሽን ኣለዎ ምሽ፣ ኣገላልፃ ኣለዎ እዩ ሙዚቃ ንባዕሉ፣ ከምኡ ገይረ ኤክስፕረስ ገብሮ ይኽእል እየ ኣይብልኒ። ምክንያቱ ወላ ሓንቲ ይኮነና እዩ፣ ወላ ሓንቲ ጀስት ቃላት ይዛረብ ኣሎ። ገሊኡ ክርዳእኒ እዩ፣ maybe ምስቲ ትግርኛ ዝዋሰብ እንተ ደኣ ኮይኑ፣ ዝመሳሰል እንተ ደኣ ኮይኑ ገለ ክሕዞ እየ። ተዘይኮይኑ ግን ወላ ሓንቲ ይኮነን ማለት እዩ። ትዝምር ስለ ዘለካ ዲስኣፖይንት ከይገብረካ ወይ ከይገብረኪ ኢለ ክፃወት እየ መዝሙር ማለት እዩ። ካልኣይ ሕጂ ሓንሳእ ሓንሳእ እግዚኣብሔር ፈጣሪ ኩሉ ቋንቋታት ክነሱሲ እዘ ናይ ትግርኛ ተዛረብቲ ቤተክርስትያናት ኣብቲ ናይ ኣምሓርኛ ክመፅእ ከሎስ ሽዑ ዓውል፣ ሽዑ ዘለ፣ ሽዑ ማለትሲ ኣምላኽ ኣምሓርኛ ጥራይ ኣይኮነን ዝሰምዕ፣ እቲ ትግርኛ እውን ይሰምዕ እዩ። ሕጂ ናብኡ ገፅና ሳይንዘዙ ሓንቲ ሳብ ናይ ህፃናት እናተምሃርና ከለና ሲ እዚኣ ልነሳና ልነሳ ሳ መፅያ። ሕጂ ኣብዚሕናያ ነታ መዝሙር ምዝማርስ በዚሕዋ ኩሉ ግዜ። ሕጂ ኣብ ክረምቲ ብፍላይ ካብ ሶኒ ክሳብ ቀዳም ኢና ንምሃር ነርና። ካብ ሶኒ ክሳብ ቀዳም ሲ ብዘይ ምቁራፅ እያ ትዝመር እታ መዝሙር። ሽዑ እያ ወፅያ ነይራ ሓዳሽ ማለት እዩ። ሕጂ እቲ ዝምህረና ዝነበረ ፍቓድ ስለ ዘይሓተትኮ maybe ኣስማት ክጠቅስ ኣይክእልን ክኸውን፣ ግን እንታይ ማለት እዩ ስቕ እሞ በሉ ኢሉና። ንዝብል ነርና ጠጠው ኣቢልና እንታይ ማለት እዩ ኢሉና። ሕጂ ሓደ ንንሳሕ ኢልዎ። ሕጂ ክልተ ወርሒ ወይ ልዕሊኡ ዘሚርናያ እንተ ደኣ ነርና እታ መዝሙር ሲ ገሊኡ ኣይፈልጣን እዩ። ኣባና ከዓኒ ክልተ ሰባት ጥራይ እየን ነይረን። ሽዑ ኣብቲ 98 ከባቢ ተሰዊገን ካብ ኢትዮጵያ ዝመፃስ ክልተ ኣሕዋት ጥራይ እየን ነይረን ኣምሓርኛ ፅቡቅ ገይረን ዝኽእላ። እቲ ካልእ ኣይክእልን እዩ። እቲ ካልእ ሲ ድሕሪ 91 ተወልደ እዩ ከማን ነይሩ ሽዑ ማለት እዩ። ሰሚዑ ጥራይ እዩ ዝዝምር። ሕጂ ነቲ ነገልግሎ ዘለና ብስታይ ንፍለጥ መጀመርያ ብምንታይ ቋንቋ እዩ ዝግልገል ዘሎ። እታ ቤተክርስትያናስ ናይ ቋንቋ ወኪል እያ ተገልግል ዘላ፣ እሳ ክተንፈልጥ ፅቡቅ እዩ። ኣብቲ ትግርኛ ተፃዓርና ከዓ ፅቡቅ እዩ። እዛ ናይ ሳሮን ኣብ ገለ ወገናት ኣሰማምዓ ኣለኹም ዩኒክ ዝኾነ ነገር፣ ግን ስቲል ንዓኻ እዩ ዝገልፀልካ ዘሎ እምበር እቲ ዝግለፀሉ ዘሎስ ከይርድኦ ይኽእል እዩ እቲ ቋንቋ ማለት እዩ። ሕጂ ትግርኛና ከዓ ኣዝዩ ሃብታም ቋንቋ እዩ። ሃብታም እዩ። በቃ እንተ ንፍትሾ ሲ ዋላ ናይ ግድን ከምዚ ከቢድ ቋንቋ ከቢድ ቃላት ከማን ክንደልየሉ የብልና። ቅልል ብዝበለ ነገር ሲ እቲ ክትገልፆ ትደልስ ክትገልፆ ትኽእል ኢኻ፣ ግዜ እንተ ደኣ ኣጥፊእካሉ ማለት እዩ። ሕጂ ኣብ ከክንዲ ነቲ ዘይንፈልጦ ወይ ነቲ ዘይርዳእና ነቲ ሰብ ዘይርድኦ ቋንቋ ኣብ ከክንዲ ንዕኡ ንፍትሽ ሲ በቲ ዘለና ነቲ ዘለና እናዕበናስ ብኡ ክንደርስ ዋላ ነቲ ዩኒክ ንብሎ ዘለና ሓሳባት ነቲ ኣገላልፃ ገለገለስ ክሳይ ኣዳፕት ክትገብሮ ትኽእል ኢኻ፣ ክትምሃሮ ትኽእል ኢኻ። ብዛዕባኡ ማሲ ክትፈልጥ ትኽእል ኢኻ ብዛዕባ እቲ ቋንቋ ማለት እዩ። ሶ ከምቲ ኦዲየንስና ማለት እዩ ብኸምኡ እንተኸድና ፅቡቅ ኮይኑ ይስምዓኒ። ንኣብነት ኤሮጳ ጌሸ ከለኹ ኣብ ናይ ኣምሓርኛን ትግርኛን ዝግልገሉ ቸርች ኣብ ሓደ እዮም ክልቲኦም ዝግልገሉ። እቲ ኣጋጣሚ ዕድል ረኺበ ተሳቲፈ ነይረ። ሕጂ እንታይ ርኤ ኣብቲ ሊሪክስ ዝፅሕፍዎ እታ መዝሙር ናይ ኣምሓርኛ እንተኮይና ብትግርኛ ልክዕ ከም ዝትርጉም ማለት እዩ። ኣምሓርኛ እንተ ደኣ ገይሮም ከዓ ብትግርኛ ይቐይርዎ ማለት እዩ። ሕጂ እዚ ኣትሊስት ዋላ ማለት ፍሉጥ ርዱእ ምኽንያት እዩ ማለት እዩ። ሕጂ ነቲ ከምኡ ንምግባር ገለ ዘይኮና እቲ ፖይንት ኣነ ዝሓስቦ ዘለኹ ነቲ ብሓፈሻ ማለት ናይ ከምኡ ልምዲ እንዳበዝሐ ስለ ዝኸይድ ዘሎ የሰክፈካ። ኣብ ከይዕብልሎ ንምባል እዩ። ያ እግዚኣብሔር ይመስገን። ሳሮነይ፣ ሕቶታተይ ኣብ ምውዳእ ገፀ እየ። ከም ዘማሪት፣ በዓልቲ ሓዳር፣ ኣገልጋሊት፣ ሕጂ እውን እግዚኣብሔር ይመስገን ብቓል ከዓ ተገልግል ኣለኺ። ክብሪ ንኣምላኽ ይኹን። ናይ ብሓቂ ምሽ እግዚኣብሔር ብኣኽሲ የመስግኖ እየ እግዚኣብሔር። ናይ ብሓቂ ብፍላይ ትማሊ ንመዘምራን ሙሉእ መዓልቲ ክትብና ዝወዓልቲ ትምህርቲ ሲ ፍልጠት ይናገፍ እዩ ናይ ብሓቂ። ሕጂ ዋላ ተፈሊጠዮ ትብሎ ሲ ከም ዘይፈለጥካዮ ይርዳእካ ማለት እዩ። ሕጂ እግዚኣብሔር ይባረኽኪ። ብስፍሕ ዝበለ ከማን ካልእ ግዜ ብዛዕባኡ ተነዕልል ደስ ምበለኒ ነይሩ። ሕጂ እንታይ ክብለክ ደልየ፣ ብዙሓት ዘመርቲ ትሪኦሞ ይትስኡ፣ ፅቡቅ ክጎዩ ይፀንሑ፣ ብፍላይ ከዓ ደቂ ኣንስትዮ ማለት እዩ። ማለት እቲ ናይ ህይወት መሰናኽል ንኩሉ እዩ። ግን እንታይ ምበልኪ፣ እንታይ ምመኸርኪ ማለት ሲ ህይወትና ብብዙሕ ነገራት ትሓልፍ። ሕጂ ኣብቲ ኣገልግሎትክሲ ዝድግፈኪ ነገር እንታይ እዩ? ማለትሲ ከምቲ ሰብ ዝሓልፎ ህይወትሲ ኣለኪ። ኣብ ኣሜሪካ ኢኺ ዘለኺ፣ ኩሉ ሰብ ብፍላይ ኣብቲ ምዕራብ ዓለም ዘሎ ማለት እዩ። ምናልባት ኣፍሪቃ ዘሎ ግዜ ኣለዎ ኢልና ስለ ንሓስብ። እታ ግዜ ከዓ 24 ኢና ንፈልጥ ሰብ ሓንቲ ዝተባበል። በዚስ እንታይ ትብልዮ? ማለት ንክትስእ ነቲ ደኺሙ ዘሎ፣ ነቲ ክጎይ እንዳደለየ ከሎ ክጎይ ዘይክእል ዘሎ ሰብሲ እንታይ መልእኽቲ መተሓላለፍኪ ነርኪ? ክተገልግል ከለኻ ብዙሕ ዕንቅፋታት ኣብ ህይወት ክህልወካ ክእል እዩ። ማለት ብጀካ እቲ ናብራ ከማን ማለት እዩ። እቲ ናብራ ከም ኩሉ ሰብ ዝፃባኣካሲ ሰይጣን እውን ክተገልግል ኣይደልየካን እዩ። ማለት ኣፍካ ስቕ ከብለካ ዝመፅእ ኩነታት ኣሎ። በቃ ነብሰይ ስቕ ከይትብል፣ በቃ ከምኡ ኢልዋ ዳዊት ምሽ? በቃ ስቕ ከይብል መታን፣ ምዝማር ከይቋርፅ መታንሲ ኢሉ ብዛዕባ እግዚኣብሔር ተዛሪቡ ዳዊት። ሓደ ሓደ ግዜ በቃ ስቕ ክንብል ዝገብረና ኩነታት ኣሎ። ግን እንታይ ኢለ ኣነ ድሓስብ? ኣነ እንታይ ኢለ ድሓስብ? እከለ ከም ዝተ ዝገብረለይ ነይሩ፣ እከሊት ከም ዝተ ትገብረለይ ነይሩ ኢለ ክሓስብ ኣይክእልን እየ። ምክንያቱ እከለን እከሊትን ክቆፃፀሮም ኣይክእልን እየ። I don't have control over them። ኣነ ክቆፃፀረ ዝኽእል ንሳሮን እየ። ሳሮን እንታይ ክትገብር ትኽእል ኢለ እየ ድሓስብ። ሕጂ መጀመርያ ብዛዕባ ከምዚ ክሓስብ ከለኹ ብዛዕባ ማይንድሰት እየ ድሓስብ። ማለት ንስኻሲ ክንዲ ምንታይ ዕጡቕ ኢኻ ንኽተገልግል ማለት እዩ። ማለት ኣብቲ ልብኻሲ ክንዲ ምንታይ ዝሓለንካ ሰብ ኢኻ። በቃ ዳንኤል እኮ ብልቡ ስለ ዝሓለነ እዩ። በቃ ብብልዒ ንጉስ ክረክስ ከዓ ኣይደልየን ስለ ዝኾነ ሓሊኑ እዩ። ኦልሬዲ እቲ ማይንድሰት እዩ መጀመርያ ኣብዚ እዩ ስዒሩ። ዳንኤል ሲ ቅድሚ ነቲ ኣሰላፊ ወይ ድማ እቲ ንዕኦም ዘገልግሎም ዝነበረ ሰብ ቅድሚ ንዕኡ ከይዱ ምልማኑ ሲ ኣብ ኣእምሩ እዩ ስዒሩ። ኣነ ሲ ብብልዒ ንጉስ ኣይረክስን እየ ኢሉ ሓሊኑ። ሽዑ ሓቲቱ እግዚኣብሔር ከዓ ሞገስ ሂቦ ተሰሚዑ። በቃ ብሓምሊ ብቆሎ ከዓ ካብቶም ካልኦት ንላዕሊ ህጣራ ኮይኑ ካብኦም ኣይጎደለን። ሕጂ ክነገልግል ከለና ሓዳር ምስ ገበርና ብሕልፊ ደቂ ኣንስትዮ ሓዳር ንገብር፣ ቆልዓ ይመፅእ፣ ኣብ ርእሲኡ ስራሕ ኣሎ፣ ኣብ ርእሲኡ ስራሕ ናይ ገዛ ኣሎ፣ ብዙሕ ብዙሕ ነገር ክጎተና ዝኽእል ነገር ኣሎ። ሓደ ሓደ ግዜ ከዓ ይሰምዕ ስለ ዝኾኑ እቲ ኮምፕሌን ማለት እዩ። ወላ ሰብኡተን ኣመንቲ ከለዉ ዘይድግፍወን ዘይሕግዝወን፣ በቃ መን ደኣ ቆልዓ ጎተተት ኢሉ ክመፅእ ኢለን ዝሓስባ ኣህልዋ ክኾና። ግን ኣነ ክልቲኦም ደቀይ ተወሊዶም ከለዉ ኣነ ካልሲተ ሒዘ መፅየ፣ ሒዘ ደቀይ ሒዘ መፅየ ፕራክቲስ ዝገብር። ኣነ ኣኽሊል ኣብ ኣገልግሎተይ ብጣዕሚ እዩ ዝድግፈኒ። ከምዚ ገይረ ወፂአ ከገልግል እውን ሲ ንሱ ሳፖርት ስለ ዝገብረኒ፣ ኢትስ ኦብቪየስ ንዓይ ዝገብረለይ ሓገዝ ኣብ ኣገልግሎት ማለት እዩ። ግን ኣኽሊል ስለ ዝገብረለይ ኢለ ምክንያት ክነግረኪ ግን ወላ እንተዘይገበረለይ ከ ዝብል ማይንድሰት እዩ ዘለና። ወላ እንተዘይሓጊዝኒ ኸ፣ ቆልዑ እንተዘይሒዝለይ፣ ቆልዑተይ ሒዘ እየ ዝመፅእ ናብቲ ፕራክቲስ። ሕጂ ዘመርቲ ስለ ዝኾና ብዛዕባ መዝሙር ስለ ዝዛረብ ዘለኹ ማለት እዩ። ሕጂስ እተን ዘገልግላ ኣሓትሲ ኣብ ካልእ ሰብ ቅድሚ ምሙርካሰን፣ ኣብ ሰብኣየን ክኸውን ይኽእል፣ ኣብ ካልእ ቅድሚ እሰን እቲ ማይንድሰተንሲ ኣነስ በቃ ንጎይታ ከገልግሎ እሕልን ኣለኹ እንድሕር ኢልናስ፣ ከምዚ ጎይታስ ይሪኦ እዩ ነቲ ምሕላና። ንዕኡ ሪኡ እዩ ብሓቂ ዝረድኣና ኢለ ዝሓስብ። በቃ ደገ ይኸፍተልና፣ ዝሕግዙና ሰባት ይሰደልና። ወላ ኣብቲ ኳየር ምስ መፀና ቆልዑ ትሕዙልና የገባግበልና እግዚኣብሔር እዩ። ሕጂ እቲ መጀመርያ ብምንታይ ኢኻ ነቲ መሰናኽልካ ትስዕሮ? ኣብ ርእስኻ ብምስዓር። በቃ ኣብዚ ርእስኻ ክትስዕር ኣለካ ንስኻ። ኖ፣ በቲ ዝህበኒ ሓይሊ ንኹሉ ይኽእሎ እዩ። በቃ ቆልዑት ሒዘ ከይድ ምኻድ ድልየኒ እንተኾይኑ ሒዘየን ክኸይድ እየ፣ ጎይታ ክረድኣኒ እዩ። ገለ ነገር ክገብር ኣለኒ እንተኾይኑ፣ ንናህና ነገር ጉዳይ ክንገብር እኮ ብጣዕሚ ኢና ንተዓፃፀፍ። ባይዘወይ ብጣዕሚ ኢና ናብ ሓንቲ ምብፃሕ ክንበፅሕ እከለ ትሕዘለይ ዶ ኣይንብልን? እዋ ንኣገልግሎት ምስ ኮነ ንምንታይ ደኣ ከምኡ ዘይንብል? ብሕልፊ ሰብኡትና ኣመንቲ እንተኾይኖም በቃ ኮፍ ኢልና ክንዛረብ ኣለና ኢለ ይሓስብ። ኣነ ከገልግል እንተኾይነስ በቃ ክትሕዘለይ ኣለካ። ከም ገሊኡ እቲ ሰብኣይ ፍቓደኛ እንተዘይኮይኑ ኸ ደቀይ ሒዘ ክመፅእ። በቃ ከምዚ ዓይነት ጭካን ኣብ ውሽጥና ክህልወና ኣለዎ ኢለ እየ ዝሓስብ። እዚ ንእሽተይ ነገር እዩ ባይዘወይ። ኣብቲ ዓድና ኣብ ኤርትራ ሰባት ህይወቶም እዮም ዋጋ ዝኸፍሉ ዘለዉ። እዚ ሲ ወላ ሓደ ኣብ ሚዛን ከማን ኣይቀርብን እዩ። ጎይታስ ወላ ሓንቲ ክፈሉለይ ኣይበለናን ኣብዚ ምዕራብ ዓለም ዘለና። እንታይ ኢና ደኣ ዝደልየና? ርእስና ክንገትእ ግን ይደልየና። ማለት ናብራና ኣጋፊሕና፣ በቃ ንምግልጋል ግዜ ክንስእን ከለና፣ ብኻልእ ነገር ደኺምና፣ በቃ ዘፍ ምስ በልና፣ በቃ ደኺመ እንዲና፣ ሕጂ ከመይ ገይረ ከገልግል ክንብል ንኽእል ኢና፣ ብስጋ ምስ ንኽእልና ማለት እዩ። መታን ከምኡ ከይንኸውን፣ በቃ ርእስኹም ግትኡ፣ ንጸሎት ንቕሑ እኮ እዩ። በቃ ርእስኹም ግትኡ እዩ። ጎይታሲ፣ ኦ ግዜኻ ክሳዕ ዝመቻችኣልካ ክጽበየካ የብለናን እዩ። ኦ ግዜ ዓዲግካ እዩ ዝብለካ። በቃ ከምታ ዝበልክያ ንኹሉ ሰብ 24 ሰዓት እዩ ተዋሂባቶ ዘላ። ግዜና ተበጂና፣ ግዜና ዓዲግና ክነገልግሎ እዩ ጎይታ ዝደልየና እምበር፣ ክሳዕ ግዜ ዝጠዓዓመልና፣ ደቅና ክሳዕ ዝኣብዩ፣ ዝዓብዩ ከምዚ ሎማዓንቲ ተማሃርና እዩ ዝኾኑ ማለት እዩ። በቃ ቤት እግዚኣብሔር ዝስርሓሉ እዋን ኣይኮነን። ኣነ ግና በቃ ሕጂ ጉዳይ ሓዳረይ፣ ጉዳይ ደቀይ ክገብር እየ እንተኢልናዮ፣ ጎይታ ከምዚ ስለ ዘይተሓጎሰሉ ንዓና ኣይሕጎሰልናን። ስለዚ መጀመርያ ኣነ ስፔሻሊ ነተን ኣሓተይ፣ በቃ ማይንድሰተን ክዕርዮ ከም ዘለዋ እየ ክነግረን ዝደሊ። ካልኣይ ከኣ ኮፍ ኢለ ክሓስብ ኣለዎ። በቃ እንታይ እዩ ዝዕንቅፈኒ? እንታይ ነገር እየ ክቆርጽ ዘለኒ? ሓደ ሓደ ግዜ እኮ እቲ ኣብ ገዛ ብጣዕሚ ላዕልን ታሕትን ንብሎ፣ በቃ ብስጋ ረፍ ኢልና ንደክም፣ ክንመጽእ እውን ኣይንኽእል ኢና። እንታይ ኣለዎ ዓቂብና እንተሰራሕና? እንታይ እዩ ዝኸውን? መንደቕ ተዘይተወልወለስ እንታይ እዩ ዝኸውን? ስሚንት ማለት እንታይ እዩ ዝኸውን? በቃ ክጸንሓና እዩ። ሓደ ሓደ ግዜ ሲ በቃ ነቲ ኣገልግሎትና መታን ክንገብር ሲ ክንገድፎም ዘለና ነገራት፣ በቃ ምሳና ዝተላገቡ ልምድታት ክህልዉና ይኽእሉ እዮም። ግን ከምቲ ንዘሩባቤል ዝተባህለ በቃ ጽናዕ፣ በርትዕ እዩ በቃ። ኣታ ኢያሱ እስኻ በርትዕ፣ ኣቱም ህዝቢ እስኻትኩም ከኣ በርትዑ። እንታይ ንምግባር? ንምስራሕ። ስለዚ በቃ ብጎይታ ብጽንዓት ሓይሊ ውሽጥና እንዳበርታዕና ክንቅጽል እዩ ዘለና፣ ክነገልግሎ ኢና ዘለና ኢለ ዝሓስብ። ናይ ብሓቂ ከምዚ ዋላ ካብቲ ትማሊ ትብልዮ ዝነበርኪ ነጥቢ ዝተረፈለይሲ፣ ማለትሲ ንሕናስ ክነገልግሎ ከለና እግዚኣብሔርሲ ምላሽ ናይ ፍቕርና እዩ። ኣሜን። ማለት ተረዲእና በቃ ውሕድ እዩ፣ ምንም ኣይኮነን ንሕና ግዜና ንእግዚኣብሔር ክንህቦ ማለት እዩ። ሕጂ ናብ ምርዳእ ከኣ፣ ከምኡ ምርዳእ ከኣ ክሳዕ ክንድኡ ንእግዚኣብሔርሲ ተፍቅሮ ምዃንካስ ብኣይ ኢኻ ትገልጽ። ሓቂ። ያ። ሓቂ። ቴንክ ዩ ሳሮን፣ ጎይታ ይባርኽኪ። ቢሌ ሓሳብ ኣለኪ ኣብዚ? ሕጂ ኣብዚ ጸፋዕፋዕ ንብል ኢና ብዙሕ ግዜ። ክልተ ስራሕ ትሰርሕ፣ ትመሃር፣ ኣይ ካልእ ካልእ ከኣ ብዙሕ ነገራት ዝግበር ኣለካ። ምስቶም ቆልዑት ከኣ ዝመጽእ ነገራት ኣሎ። ማለት ብሰብኣይ ብሰበይቲ ዋላ ይኹን፣ ሰብኣይ ኮይንካ ሰበይቲ ኮይንካስ ምስቶም ቆልዑት ዝመጽእ ካልእ ናቱ ነገራት ከኣ ኣሎ ወይ ሪስፖንሲቢሊቲስ ኣለዎ። እዚ ግን ምስኡ ዋላ ሒዝናዮስ ነቲ ዘለና ኩሉ ኩሉ ነገርሲ፣ ናብቲ ናይ ሰማይ ነገር ኩሉ ግዜ ክንሓስብ፣ እሳ እያ እታ ፍቓድ ኣምላኽ ኩሉ ግዜ ማለት እዩ። ብዘይ ክስታይ፣ ብዘይ ከምዚ እንተኾይኑ፣ ከምዚ እንተኾይኑ ከዓ ገለና ዘይኮነስ፣ ኩሉ ግዜ ነታ ሰማያዊት ቤትና ዝኾነና ነገር ክንእክብ፣ ምሻሎ ኣብ ቅድሚ እግዚኣብሔር ብትብዓት ጠጠው ዘብለና ነገር ክንገብር ኩሉ ግዜ፣ እዚኣ ሰናይ ነገር እያ ማለት እዩ። እግዚኣብሔር ከዓ ሽዑ ነቲ ኩሉ ዘድልየካስ ይመልኣልካ እዩ። ናይ ብሓቂ፣ ከምዚ እታ ተድልየካ፣ ከገልግል ከለኹ ኣነሲ ንብሌን ዓይኒ ዝኾና ነገርሲ እግዚኣብሔር የዳልወለይ እዩ ማለት እዩ። ሕጂ ከዳልወለይ መታን ኢለ ኣይኮንኩን ዘገልግል፣ ኣነ እታ ኣብዚኣ ኮፍ ኣቢሉ ንክሳዕ ዝሃለወ፣ ንኽብሩ ኢሉ ደኪኑ ንክሳዕ ዝሃለወሲ፣ እታ ክገብራ ዝግብኣኒ ክገብር እየ። እሱ ከዓ እታ ተድለየኒ ከም ዝምልኣለይ ይኣምን እየ። ክሳዕ ሕጂ ከዓ ከምኣ ኣላ ማለት እዩ። እሙናት ኮይና ንዕየ ኩሉ ግዜ። ያ። እሳ እየ። መወዳእታ ሕቶይ ሳሮና፣ ካልኣይቲ ኣልቡም ተምጽልና ኣለኺ ኣብዚ ቀረባ ግዜ፣ እግዚኣብሔር ይመስገን። ያ፣ ስሊኡ ንኣምላኽ ነመስግኖ። ኣሜን። ሶ፣ እንታይ ኢና ክንጽበ? እንታይ መልእኽቲ እዩ ዘለዋ? መዓስ ኢኻ ክትዝርጋሕ? ኣይ ቲንክ ዝተፈላለየ መልእኽቲ እዩ ዘለዎ እዩ ዝመስለኒ። 13 መዝሙር ኣለዎ። ካብኡ ሰለስተ እኮ ኦልረዲ ብክሳይ ተለቒቑ ኣሎ፣ ብክሊፕ ተለቒቑ ኣሎ። 10 መዝሙር ተሪፈን ኣለዋ። በቃ ኣብ ጫፍ እያ ደላ። እቲ ሚክስ ምግባር እዩ ነዊሕ ግዜ ወሲድለይ ጸኒሑ። እቲ ሙዚቃ ተወዲኡ፣ እቲ ክሊፕ ተሰሪሑ ተወዲኡ እዩ። ኣብ ሚክሲንግ እያ ቁሩብተይ ግዜ ወሲዳ ደላ። ሕጂ ግን ኣይ ቲንክ ኣብዚ ሰሙን እዚ ንወዳድኦ ኣለና። ጎይታ ከምዚ ዝረድኣና። በቃ ከም ፍቓድ ኣምላኽ ቅልጥፍ ኢለ ክለቆ እየ ዝደሊ፣ ናብ ካልእ ነገር ክኸይድ ስለ ዝደሊ ማለት እዩ። ዝተፈላለየ ትሕዝቶ ኣለዎ። በቃ ከም ፍቓድ ኣምላኽ እግዚኣብሔር ኣብ ዝወድኣልና ክትውዳእ እያ ኢለ ይሓስብ። ኣብ ቀረባ እዋን ክለቃ ተስፋ እገብር ብሓቂ። ኣርእስቲ ውፂእክላ ክሳብ? ኣርእስቲ፣ ኣይ ቲንክ ጎይታ ህይወተይ ኢኻ እያ። ክትከውን። እወ፣ እታ ኦረዲ ዘውፀኽዋ ንሳ እያ ኣርእስታ ክትከውን። 10 መዝሙር ጌና ዘይተለቃ ግን ኣለዋ። ክብሪ ንኣምላኽ። ያ፣ እሞ ሓንቲ መዝሙር ክትዝምርልና ኢኺ? ንዓኺ ኣብ ውሽጥኺ ማለት፣ ኦፍ ኮርስ፣ ኩሉ መዛሙራትኪ ከምቲ ትብልዮ ትዝምርዮ ኢኺ፣ ኢንጆይ እናገበርክዮ ኢኺ ትነብርዮ እሞ፣ ግን በቃ እስከ ንተዓዘብትና እዚኣ ክጋብዞም ኢልኪ ትዝምርያ መዝሙር። መዕረፊ ኢኻ፣ መዕረፊ ኢኻ፣ መዕረፊ ኢኻ እግዚኣብሔር። ዘፍቀረና እግዚኣብሔር እዩ። ሳሮነይ፣ እግዚኣብሔር ደጊመ ብሽመይ ብሽም ኣዳለውቲ እዚ መደብ ደሃይ መዛሙርና እግዚኣብሔር ይባርኽኪ ክብለኪ ይፈቱ። ቤላ ሓፍተይ፣ እግዚኣብሔር ይባርኽኪ፣ ይወስኸልኪ። ዝኸበርኩም ተዓዘብትና፣ ዝጸናሓና መደብ ተባሪኽኩም ክትኮኑ ተስፋ ይገብር። ምስ ሳሮን ኣረፋይነን ምስ ንዓይኒ እስክንድርን ዝጸናሓና ዕላል ኣብዚ ወዲእና ኣለና። ካልእ ግዜ ብኻልእ መደብ እስካብ ንራኸብ እግዚኣብሔር ይባርኽኩም።